ኣብ ዙርያኻ ዘለዉ ሰባት የኽብሩኻ ዘይኾኑስ ይፍትኑኻ እዮም ዘለዉ። ክሳብ ክንደይ ከም እትፃወር መዓስ ከም እትስበር ንዓኻ ንምጭባጥ ክሳብ ክንደይ ግዜ ከም ዝተርፎም ይዕዘቡ ኣለዉ። ዓለም ክብሪ ብነፃ ይትህበካና፣ ክብርኻ ባዕልኻ እትምልሶ ስልጣንካ እዩ። ሕጂ ዝነግረካ 5 ናይ ማኪያቬሊ ስትራቴጂታት ካብቲ ኩሉ ዝደፍሮ ጥዑም ሰብ ናብ ኩሉ ዝፈርሖ ሓያል ሰብ ክቕይሩኻ እዮም። ነዛ ቪድዮ ክሳብ መወዳእታ ተኸታተላ። ነዚ ቻነል ሓደሽቲ እንተደኣ ኮይንኩም ሰብስክራይብ ብምግባር ስድራናትና ኹኑ። ቀዳማይ ስቕታ ተለማመድ። እቲ ቀዳማይን ገንዘብ ዘይክፈሎን ነገር ንጸላእትኻ ሙሉእ ብሙሉእ ዘዳኽም መሳርሒ ስቕታ እዩ። ሓደ ሰብ ክብርኻ ክትንክፍ ከሎ ነብሲ ወከፍ ኣካልካ ምላሽ ክህብ እዩ ዝደሊ። ርእስኻ ንምክልኻልን ተመሳሳሊ ነገር ንኽትገብርን እውን ትዳፋፋ ኢኻ። ንሳቶም እውን እንተኾነ እቲ ዝደልይዎ ነገር እዚ እዩ ገብረ መልሲ ንኽትህብ። ናትካ ጉልበትን ናትካ ቆላሕታን እዮም ዝደልዩ። ኣብ ስምዒትካ ስልጣን ከም ዘለዎም ድማ ከረጋግፁ ደልዩ። ነዛ ግብረ መልሲ ብዝሃብካዮም ህሞት ዓወት ብሸሓነ ቀሪብካ ከም ዝሃብካዮም ቁፀሮ። ማኪያቬሊ ነዚ ቅድሚ ዘመናት ተረዲእዎ ነይሩ። ንነብሲ ወከፍ ንእሽቶ ነገር ግብረ መልሲ ዝህብ ንጉስ ዙፋኑ ይጥፍእ ድማ ይብለና። ንንዕቐት ወይ ድማ ንድፍረት ብዝዝሓልን ብዘይነቕነቕን ስቕታ ኢኻ ግብረ መልሲ ክትህብ ዘለካ። እዚ ስቕታ ድኽመት ኣይኮነን። እንታይ ደኣ ሓደ ሃዳን እንስሳ እቲ ዝሃድኖ እንስሳ ክሳብ መፃወዲኡ ዝኣቱ ዝፅበየሉ ስቕታ እዩ። ዋላ ሓደ ከይተዛረብካ ክትተርፍ ከለኻ ኣብኦም ድንጋፀ ኢኻ ትፈጥር። ንሳቶም ባእሲ ቁጣዕ ክፅበዩ ከለዉ ንስኻ ግና ብስቕታ ቅፃዕዮም። በዚ ድማ ተጨኒቖም ዓርሶም ክጠራጠሩ ክጅምሩ እዮም። ነቲ ነገር እውን ደጋጊሞም ክሓስብሉ ክጅምሩ እዮም። ስቕታኻ ድማ ትሕቲኻ ምዃኖም ከርዮም እዩ። እዚ ጥበብ ስቕታ እዩ። ካልኣይ ናብ ሂወትካ ዘለዎም መእተዊ ዕፀወሎም። ኣብ ዓለም እትንቀሳቐሰሉ መንገዲ ንዘለዓለም ዝቕይር ሓደ ሓቂ ክነግረካ። ናትካ ህላወ ትዕድልቲ እዩ። ግዜኻ፣ ጉልበትካ፣ ቆላሕትኻን እምነትካን ኩሉ ንሰብ ዝዕደል ነፃ ህያብ ኣይኮነን። ዋጋ ዘለዎም ክባራት ነገራት እዮም። ሓደ ሰብ ክብርኻ ክትንክፍ እንከሎ ኣብ ሂወትካ ሓንቲ ሰከንድ እኳ ክትፀንሕ ብቑዕ ከም ዘይኮነ ክተርእዮ ይግባእ። መብዛሕትኦም ሰባት ድማ ኣብዚኦም ዝወድቁ ምስኣን ስለ ዝፈርሑ፣ ብሕትውና ስለ ዝፈርሑ ንንዕቐት ይዕገስዎ። ማኪያቬሊ ግን ሓደ ነገር ኢልና ነይሩ፣ ምፍቃር እንተዘይተኻኢሉ ምፍርራሕ ይሓይሽ። ዋጋኻ ብዘይፈልጡ ሰባት ካብ እትኽበብ ብሕታዊ ምዃን ይሓይሽ። ይርዳእኒዩ እዚ ሓሳብ ኣዝዩ ከቢድ እዩ፣ ግን ድማ ኣገዳሲ እዩ። ዶብካ ዝደፈረ ሰብ ሙሉእ ብሙሉእ ካብ ሂወትካ ክተውፅኦ ከለኻ ንዕኡ ጥራይ ዘይኮነስ ንኩሎም ዝዕዘቡ ሰባት ከቢድ መልእኽቲ ኢኻ ተመሓላልፍ። ብክብረይ ኣይደራደርኒ ዝብል ከቢድ መልእኽቲ። ኩሉ ግዜ ይቕረ ባህልን ኣብ ክብርኻ ዝተገሃሶ ትርከብ እንተደኣ ኮይንካ ግን ኣብ ቅድሚ ሰባት ከም ተራ ሰብ ኢኻ ትቑፀር። ሰባት ክብርኻ ወሪዶም ናብ ሂወትካ ክምለሱ ኣይተፍቅደሎም። ሳልሳይ ንሳቶም ካብ ዝበፅሖ ንላዕሊ ልዕል ኢልካ ተረኸብ። እቲ ዝዓበየ ሕነ ምፍታይ ሰባት ካብ ዝገደፉኻ ዓበይኻ ምፅናሕ እዩ። ንንዕቐት እቲ ዝዓበየ ግብረ መልሲ እውን ባእስን ዕግርግርን ዘይኮነስ ዕቤትን ልዕልናን እዩ። እቶም ዝነዓቑኻ ሰባት ናብ ላዕሊ ቀኒዖም ንኽጥምቱ ክሳብ ዝግደዱ ልዕል በል። ብዛዕባኦም እትሓስበሉ ነብሲ ወከፍ ደቂቓ ካብ ዕቤትካ እትቕነስ ግዜያ። ማኪያቬሊ ከም ዝብሎ በሊሕ መራሒ ኣብ መንግስቱ ዘይጠቅም ኩናት ሃብቶ የባኽንን፣ የግዳስ ግዝኣቱ የስፋሕፍሕን ልዕልንኦን የረጋግፅ። ኣብ ናትካ ዕቤት ኣተኩር፣ ንዕቐቶም ከም ናዳዲ ተጠቐመሉ። ንሳቶም ብዛዕባኻ ክዛረቡ ከለዉ ንስኻ ዘይትትንከፍ ሰብ ኩን። ልዕል ብዝበልካ ቁፅሪ ንዕቐቶም ፍርዩ ከም ዘይስማዕ ረብሻ ክኸውን እዩ። እዚ እትገብሮ ንሳቶም ከም ዝተጋገዩ ንምርግጋፅ ዘይኮነስ ንስኻ ትኽክለኛ ሰብ ምዃንካን ንርእስኻ ንምርግጋፅ እዩ። ኣብቲ እትደልዮ ልዕልና ምስ በፃሕካ ድማ ንስኻ ዋላ ሓደ ቃል ምዝራብ ከየድልየካ ዓወትካን ዕቤትካን ባዕሉ ዓቢሉ ክፅርሕ እዩ። ራብዓይ ብናይ ባዕሎም ተግባር ኣቃልዓዮም። ልቢ በል ሓደ ሰብ ክደፍረካ ከሎ መሊስካ ናይ ምጥቃዕን ሚስጥሮም ናይ ምውፃእን ኒሕ ክፈታተነካ እዩ። እዚ ካብ ምግባር ድማ ኣዝኻ ትቆጠብ። ብሉፅ ስትራቴጂስት ብቐጥታ የጥቅዕም፣ ይፅበ፣ ይዕዘብ። ግዜ ምስ ኣኸለ ድማ ንፀላኢኡ ባዕሉ ዝሕነቐሉ ገመድ ሂቦ። ሰባት ዝደፍሩ መብዛሕትኡ ግዜ ስነ ስርዓት የብሎምን። ብኢጎም ብትዕቢትን ብናይ ርእሰ ተኣማንነትን ምስኣን ዝተዳኸሙ እዮም።
صايلكا انتدأ تعذيبكايم دما أب كيدي جزي دخمتهم كرأيكايو ناتكا سراح مفراد يخونن انتاي دقا تعذابو مخانيو عالم بمننتهم كساب التقالصهم دما جزي هابهم أبني بعلم جزي دما بني بعلم قطعن تعبيتن كفرارسون كدخمونيهم حامشاي شللتنيا خون تهكلانيا حايل زركب أبزي تنكفن أبزي بتصحن بوتايو كاب مانم منم كم زي تدلو زوستن كالو هموت أكابيخا كاب زلو سوات اتزحيلن زبالة أنسب كتكونيخا نعقتني حدا سب زغوداكا بزعبا ريتو ناي سوات نستج الناغيوم مننتكا أبكالو سوات ريتو خساب تمركسا كل جزي سقعتنيا يخا سلازي بزعبا ريتو سوات مجناق أقارس أزي زلعالا ناي دارك سايكولوجي درجايوم كاب صلاعتو منم زي دللقول بصلاعتو خزوار يخيلن شللتنيا مخان مالت بزعاريتو سوات كم زي تشنا ممسا زي كونس بحكي بزعاريتو سوات زي مجنا قيوم الزقم وشتاو سرح زحاتت عزيو بلح تقباريوم واقاخا كاوشتخا كابتقمتو ستاندرد كاب رعي خاطرك ترخول لكا از درجة زختتصح خلخا إنرجخا كلوات كجماريو كاب زحاليفون نسوات كرأيو من كبرحالو منيو እዚ ደረጃ እዚ ማንም ሰብ ናትካ ናይ ውሽጣዊ ሰላምካ ከናግዓሉ ዘይኽእለሉ ደረጃ እዩ እዞም ሕጂ ዝነገርኩኻ ሓሙሽተ ኣገደስቲ ስትራቴጂታት ብጥበብን ብዝተረጋግአ መንፈስን ተጠቕመሎም ኣገዳሲ ክኸውን ከሎ ድማ ብዘይ ምሕረት ተጠቐመሎም እዚኦም ምስ እትገብሮም ኣብ ሂወትካ ዓበይቲ ለውጥታት ክትዕዘብ ኢኻ ናይ ሎሚ ቪድዮ ጠቒምካ ከም ዝኸውን ኣይጠራጠርን ኣብ ቀጻሊ ብኻልኦት ተመሳሰልቲ ቪድዮታት ንኽንራኸብ ነዚ ቻነል ሰብስክራይብ ብምግባር ስድራናትና ኹኑ ኣብዚ ዘለኹምዎ ሰሰናዩ